بمنجسي إثيوبيا نزتحزلو سممع بريتوريا ملكيتو كاب حزباوي ويان حرنت تግራይ ዝተዋህበ መግለጺ بموتن سقاين حزب تግራይ زيعقب شوهات منجسي إثيوبيا نسممع بريتوريا بግልጽና ምጥሓስ ተሰጋጊርሎ حزب تግራይን حزباوي ويان حرنت تግራይን ዋጋና ከፈሉውን እንተኾነ ስምምዕ ፕሪቶሪያ በመተግባር ናብ ዘላቂ ሰላም ዘሰጋግር ምትእማን ክፍጠር ብትዕግስቲ ክሰርሑ ጸኒሖም እዮም እንተኾነ ግን እትህልውንኡ ኣብ ጥፋት ህዝቢ ትግራይ ከም ዝጥጥዕ ዓሚኑን ስምምዕ ፕሪቶሪያ ከም መሳርሒ ካሊእ መልክዕ ጆኖሳይድ ተጠቂሙ ብሰላሕታ ህዝብና ኣደዳ ሞትን ስቃይን ክኸውን ተሊሙ ክሰርሕ ጸንሐ መንግስቲ ኢትዮጵያ ሰመዘይት ስርዓት ንስምምዕ ፕሪቶሪያ ብጻባእ መልክዑ ኣብ ልዕሊ ህዝቢ ትግራይ ክፍክሩን ከፈራርሑን ጸኒሖም እዮም ህዝባዊ ወያነ ሓርነት ትግራይን ህዝቢ ትግራይን እዚ ተህዲድን ፍኽራን ሰመዚ ኢትዮጵያ ትኽክል ከም ዘይኮነን እቲ ዝፀሓር ዘሎ ካሊእ ዙር ኩናት ንኹሉ ወገን ዝኸፍአ ጥፍኣት ከም ዝህልዎም ብምግላጽ ስምምዕ ፕሪቶሪያ ብምትግባር ናይ ሰላም መንገዲ ክኽተሉ ክምሕፀኑ ጸኒሖም እዮም መንግስቲ ኢትዮጵያ ነዚ ምሕፅንታ ጽማም እዝኒ ብምሃብ ኣብ ክልል ዓፋር ዝወደወምን ዘዕጠቆምን ሸፋቱ ተጠቂሞም ናብ ቁሉዕ ወታደራዊ ምትንኻይ ብምስግጋር ኣብ ዝቕንያት ናብ ገረው ኣጎ ብምእታው ህዝቢ ዝንቀሳቐሰሉ መንገድን ምዕጻው ካብ ምፍታን ሓሊፎም ናብ ወረዳ ራያ ዓዘቦ ከባብታት ራካታን ደደርባን ከበድ ተጽዋር ክትኩሱ ገይሩ መንግስቲ ኢትዮጵያ ነቲ ህዝቢ ትግራይ ናይ ምጽናት ስትራቴጂኡ ይሕግዘኒ እዩ ዝበሎ ኩሉ ኣብ ምፍጻም ዝርከብ ኮይኑ ህዝቢ ትግራይ ንሕድሕዱ ንምድማይ ካብ ዝዓሰቦም ሸፋቱ ብተወሳኺ ምስ ጎረባብቲ ህዝብታት ንምቅርሓን እውን ኮነ ኢሎም ምስራሕ ይርከብ እቶም ዓፋር ዝውድዎምን ዘዕጥቆምን ዘሎ ሸፋቱ እውን መቐጸልታ ናይዚ ፕሮጀክት እዮም ነዞም ብውሕዳት ከዳዓት ተታሊሎም ኣብ መሬት ዓፋር ሸፈቱ ዕጡቓት ተጠቂሙ ካሊእ ዙር ኩናት ንምኽፋዝ ጀምሮም እትንኻይ ስዒቦም ማሕበረሰብ ዓለም ንምትላል ድማ ሰፊሕ ናይ ምድንጋር ስራሕቲ ይሰርሐሎ ጅኦግራፊያ ወቂዓቶ እው ከም ዝበሃል ቢሮ ኮሙኒኬሽን ብሄራዊ ክልላዊ መንግስቲ ዓፋር ነቶም ካብ መሬቱ ተወጊሶም ትግራይ ዝህውኹ ዘለውን መሳርሒ ካሊእ ዙር ኩናት ዝኾኑ ዘለውን ዕስባት ብምዕቋም መሳርሒ ጥፍኣት ኮይኑ እናሃለወም ንትግራይ ክኸስስ ተራእዩ እዚ ክሲ ካብ ሓቂ ዝረሓቐ ብርእሱ ምዃኑ ነቲ ህዝቢ ትግራይ ምስ ጎረባብቲ ህዝብታት ሰላም ንምፍጣር ዝጽመሞ ዘሎ ተደጋጋሚ ጥፍኣታት ዘይምጥን ክስውን እዩ ሰመዚ ብሄራዊ ክልላዊ መንግስቲ ዓፋር ማሊን ህዝቢ ትግራይ ሓንቲ ባነ መሕላፍ ማለት ንትግራይ ኦክሲጅን መሃብ ስለ ዝኾነ ይንሐልፍን ብምባል ብዝፈጸምዎ ጭካነ ኣብ ክንዲ ምንሳሕ መሳርሒ ካሊእ ዙር ጥፍኣት ክኾነ ይግባእ ሕዝውን ካብዚ ጥፍኣቶም ተቆጢቦም ነቲ ህዝቢ ትግራይ ምስ ሓው ህዝቢ ዓፋር ሰላማዊ ርክብ ንምፍጣር ዝግበር ዘሎ ጻዕሪ ክድግፉን እጃሞም ክዋጽኡን ይግባእ ንብል በዛ አጋጣሚ ህዝብ ዓፋር ነቶም ትግራይ ንምህዋኽ መንግስቲ ኢትዮጵያ ዝወደው ዕስባት ምስ ሓውና ህዝቢ ትግራይ ከይተባኣስና ውጹልና ብምባል ዝገብሮ ዘሎ ቃሰት ጠንኺሩ ከም ዝቕጽል ህዝባዊ ወያነ ሓርነት ትግራይ ዘለዎ ጽኑዕ እምነት ዝለዓለ እዩ ናይዚ ኩሉ ተግባራት ተላምን ፈጻምን ዝኾነ መንግስቲ ኢትዮጵያ ሕዚ ድማ ንስምምዕ ፕሪቶሪያ ብምጥሓስ ናብ ሎሚ 28 ጥቅምቲ 2018 ዓመተ ምህረት ኣብ ዘውግሕ ለይቲ ደብዳብ ድሮን ፈጺሞሎ እቲ ደብዳብ ድሮን ኣብ ኣባላት ሰራዊት ትግራይን ነበርቲ ተኸባብን ጉድኣት ኣብጽሕሎ እዚ ደብዳብ ድሮን መንግስቲ ኢትዮጵያ ንስምምዕ ፕሪቶሪያ ሙሉእ ብሙሉእ ዝጥሕስን ነቲ ስምምዕ ናብ ዝኸፍአ ሓደጋ ዘእቱን ተግባር እዩ ንስቕታ ደራደርታ ሃገራትን ኣህጉራዊ ትካላትን ስዒቦም ስምምዕ ፕሪቶሪያ ከይፍጸም ክሕንኩል ዝጸንሐ መንግስቲ ኢትዮጵያ ነቲ ስምምዕ ብግልጺ ጥሒስዎሎ ህዝባዊ ወያነ ሓርነት ትግራይን ህዝቢ ትግራይን ሕዝውን መንግስቲ ኢትዮጵያ ኩሎም መፈላላያት ብሰላማዊ ፖለቲካዊ ዘተኽፍትሑ ግቡእ ክዋጻን ካብዚ ናይ ጥፍኣት ተግባሩ ክቁጠብን ደጊሞም ጻውዒት ይቕርቡ ማሕበረሰብ ዓለም ድማ ነዚ ጻሕታር ኩናት ተግባር መንግስቲ ኢትዮጵያ በኣግኡ ጠጠው ከብሎን ናብ ተወሳኺ ምፍሳስ ደም ከይተሰጋገረ ቅልጡፍ ፍታሕ ንምምጻእ እጃሙ ክዋጻን ህዝባዊ ወያነ ሓርነት ትግራይ ይጽውዕ ዘለዓለማዊ ዝኽርን ክብርን ንስዋኣትና ህዝባዊ ወያነ ሓርነት ትግራይ 28 ጥቅምቲ 2018 ዓመተ ምህረት መቐለ